Salam family. I hope everybody is doing well. ናይ ልምዓንቲ ኸ ዝኾነታት ዝካየድ ዘሎ ኣብ ዓድና ማለት እዩ። እዚ ቅትለት ብጣዕሚ ዘሕዝን እግዚኣብሔር ጎይታሲ ብጣዕሚ ዝሓዝን ዘሎ በኣና እቲ ካብ እግዚኣብሔር ምርሓቕ ብዙሕ ነገር እዩ ዘምፅእ ሸይጣን ሽዑ የንዳዕዳዓልካ ማለት እዩ። ምክንያቱ ኮንትሮል ስለ ዘይብልካ ንእሽተይ ነገር የቆጥዐካ ድሓር ናብ መቕታልን ናብ ሰብ ሂወት ምሕላፍን ተኣቱ ማለት እዩ። ቀንዲ መሰረቱ ንሳ በቃ እግዚኣብሔር እንድሕር ቀሪብካ ኩሉ ግዜ ሸይጣን ይፈታተነካ ማለት እዩ። ሕጂ ንሕናሲ እቲ ምስ እግዚኣብሔር ዘለና ርክብሲ ኣብ ሂወትናሲ ክንምርምሮ ኣለና። ይኹን ኢና ኩላህና ኣብ ዓለም ንባሳጮ ዘለና ኤርትራዊ ትግራዋይ ኩሉ ማለት እዩ። ምክንያቱ ካብ እግዚኣብሔር ድሮብ ወሪሕቕና ኣለና በቃ anyway ዝኾነ ነገር ክብል ደልዮ ዘለኹ እቲ ቅትለት ኣብ ኩሉ እዩ ዘሎ ጓላ ይብል ወዲ ይብል እተን ኣዋልድ ይቆትልወን ኣለዉ ንሪኦ ኣለና። እቶም ኣወዳት ከዓ ብጊዶም ከዓ ይቆተሉ ኣለዉ። የግድን ፊዚካሊ ንወዲ ሰብ ንሰብኣይ ቀቲልካዮ ጥራሕ ኣይኮነን ምቅትታት ዝበሃል እንድሕር ሕማቅ ጌርካዮ እንድሕር ሕማቅ ፈዲኻዮ ብዙሓት ሂወቶም ዘሕልፉ ኣለዉ። ብዙሓት ኣብ እስሪ ቤት ብዘይገበርዎ ገበን ብሓሶት ከርተት ኢሎም ኣብ እስሪ ቤት ሂወቶም ዝበልዩ ኣለዉ። ክንደይ ጉድ ኢና ንሰምዕ ዘለና ኣብዚ ዓለም እዚ። ሕጂ እቲ ክፍኣት ኣብ ክልቲ እዩ ዘሎ ወዲ ይብል ጓላ ይብል። ሕጂ ንሕናሲ ጃጅ ክንገብር ኣይንኽእልን ኢና። ኮፍ ኢልና እንድሕር እቲ ነገር ዘይረኣናዮ ብደንቢ ጌርና ንሕና ጀነራል እንዲና ንዛረብ ዘለና። ሕጂ እቲ ቅትለት ኣብ ኩሉ እዩ ዘሎ ክብል ደሊ እየ። ኣብ ጎኑ ሰይቲ ጥራሕ ኣይኮነን ተማሰኡትም ይቕተሉ ኣለዉ እዮም ብግዱ ኢዘር ነብሶም የሕልፉ ኣለዉ ወይ ከዓ ማእሰር እቲ ቤት ከርተት ይብሉ ኣለዉ። ገሊኦም ከዓኒ በቃ ነብሶም ፀሊኦም ይሰኽሩ ኣብ ድራጊኣቱ ይድርበዩ ማለት እዩ። ብሰንኪ ደቂ ኣንስትዮ ማለት ሕጂ እቲ ነገስ ኣብ ክልቲ እዩ ዘሎ። ሕጂ ክደልዮ ዘለኹ ኣነ ዝብል ንደቂ ኣንስትዮ ማለት እዩ ጠባይ ናይ ወዲ ተባዕታይ ክንፈልጦ ኣለና። ወዲ ተባዕታይ ዘረባ ኣይፈቱን እዩ፣ ቆይቃ ኣይፈቱን እዩ፣ ምኝኽኝኽ ኣይፈቱን እዩ፣ ሕማቅ ተጌርካ ዓቕሊ ይብሉን። ሕጂ ንሕናሲ ከም ደቂ ኣንስትዮ መጠን ወላ ሓሪቆም ክመፁ ከሎ ብደገ ከመይ ጌርካ ከም ተዝሕሎም ክንፈልጥ ኣለና። እዚ ምቅብጣር ኣይኮነን። እዚ ሂወትካ ንሂወት ክሕለየላ። ምክንያቱ ፍጥረት ናይ ጓል ኣንስተይትን ፍጥረት ናይ ሰብኣይን ሓደ ይኮነን። ሰብኣይ ካብ ደገ መፂኡ ሓሪቑ ወይ ባሳጮ ወይ ንስኻ ተባሳጮ ወይ ገለ ነገሩ ኸውን ድሕር ኣቲኻ ወፂኻ መኛኽ ትብሎ ኮይንካ ሓደ መዓልቲ ክቆፃፀር ይኽእልን እዩ። ምክንያቱ ትርጉም ሸይጣን ኩሉ ግዜ ምሳና እዩ ዘሎ። ሕጂ ንሕና ኩሉ ግዜ ብትዕግስቲ ኩሉ ነገርስ ብትዕግስቲ ኦኬ። ሕጂ ኣነ ዝርኢ በዚ ኢንጀነራል ዝሪኦ ማለት እዩ ኣብዚ ኩነታት ከምዚ ክካየድ ከሎ ደቂ ኣንስትዮ ሕያወት ትኾና እቶም ሰብኡት ይሕይሉወን። እቶም ሰብኡት ሕያወት ትኾኑ ከዓኒ እተን ኣዋልድ ከዓኒ በቃ መትሓዚ የብለና ንኾና። እዚ ከኣሎ ሽግር ኣብቲ ሓዳር ዝሪኦ ማለት እዩ ኣነ ዘስተውዓል ኩሉ። ሕጂ እቲ ሰብኣይ ኩሉ ግዜ ርዝን ኢሉ ቁርብ ንሰበይቱ ዘምልኽ ኣብ ቦታ ዘምልሰ ክኸውን ኣለዎ ማለት ሄድ ኣብ ዘ ሃውስ ሆልድ ምዃኑ ከርኢ ኣለዎ። ንሳ ከዓኒ ከም ሰበይቲ መጠን ከዓኒ ንሰብኣያ ክትእዘዞ ኣለዋ። ምክንያቱ ሂ ኢዝ ዘ ሄድ ኦፍ ዘ ሃውስ ሆልድ። እዚ እንተሒዘ ኣሚንናሉ ኩሉ ግዜ ሽግር ክመፅ እዩ። ጓል ኣንስተይቲ መፅያ ብዚኣ ንሕና ከም ድላይና ኢና እዚ ኣሜሪካ እዩ እዚ ከምዚ እዩ ኣነ ድላይ የገበር ገንዘብ ትሓብእ ተሓቢኣ ንቤተሰባት ትሰድድ ንቤተሰብ ናቱ ሕማቅ ትሕዞ ክንደይ ጉዲና ንርኢ ዘለና ኣብዚ ዓዲ። ዘይገበርዎ ንጓለይ ሬብ ጌርዋ ኢለን የእስርኦም ገለመለ ብገንዘብ ይበኣስኦም ዝጠቅምን ዘይጠቅምን ክንደይ ጉድ እዩ ዘሎ ክንደይ ጉድ። እቶም ሰብኡት ከዓኒ ደገደገ እንዳበሉ የባሳጭዎን ነተን ጥዑያት ሕያወት ትኾና ካልኦት ኣምፂኦም ወይ ይሰኽሩ ወይ የባሳጭዎን ወይ ገለ። እዚ ዘሎ ትሽግር ጋይዝ። እዚ ከመይ ጌርና ክንፈትሖ ኣለና? ኩላህና ክንከባበር ክንፍትን ኣለና። ኣንስትዮ እቲ ፓወር ኣባኸን እዩ ዘሎ ደቂ ኣንስትዮ። ንሰብኣይ ጓል ኣንስተይቲ ክትቅይሮ ትኽእል እያ ወላ ትርጉም ሰብኣይ ብትሕትና ብፍቕሪ ብፀሎት is power ኦኬ። ንማንም ጓል ሰብኣይ ብፀሎት ጓል ኣንስተይቲ ከተትሕቶ ትኽእል እያ።
ቤተሰብ ክትሕብሕብ ትኽእል እያ እቲ ፓወር ኣብ ኢድና እዩ ዘሎ ደቂ ኣንስትዮ ገንዘብ ሰብኣይ ይውልልካ ናይ ጎረቤትካ ገዛ ሪኢኻ ወይ መኪና ሪኢኻ ነቲ ሰብኣይ ሃርታይም ትህቦ እንታይ ምፅኦ እዚ እቲ ዘለካ ተመስገን ኢልካ እንድሕ ከይድካ ንሰብኣይካ እንድሕር ኣኽቢርካ ኣብዚ ኩሉ መከራን ፀገምን ኣይተኣቱን ኢኻ ኦኬ ጓል ኣንስተይቲ ፓወር ኣለዋ ኣብ ሓዳር she can make እታ ሜሪጅ ወርክ ወይ ከዓኒ ዲስትሮይ ክትገብራ ትኽእል እያ ሰብኣይ እንታይ እዩ ዝደሊ በቃ ዓለኛ ሰበይቲ ሃርታይም ዘይትህቦ ትርድኦ ምክንያቱ እቲ ናታቶም ጠባይ ፍልይ ዝበለ እካ ደቂ ኣንስትዮ ዘረባ ኣይፈትውን እዮም ብለካለክዓካ ኣይፈትውን እዮም ሓደ ግዜ they want to be alone you just let them be ማለት it's not that hard guys እንድሕ ንሕና ላዕሊ ንርኢ ኮይንና ግን ካልእ ነገር ይኽመፅእ ሓንቲ ትምርዖ ካብኣ ዝበለፀ መርዓ ግበረለይ ትብሎ እንታይ ምፅኦ እዚታት ነቶም ሰብኡት እኮ ጥርሖም ምስዳድ ማለት እኮ ነታ ሓዳርካ ኣኻፋሕ ተበላ ዘለኻ ማለት እዩ ነታ ሓዳርካስ በዓልኻ ኢኻ ተሕብሕባ እቲ ሰብኣይካ ከመይ ገይሩ ገንዘብ ከም ዝእክብ ንደቅኻ እዩ ንዓኻ ኣይኮነን ንስኻ ከመይ ጌርካ ናቱ ፋሚሊ ቴክር ትገብሮም ልክዓን ፋሚሊኻ ጌርካ ንሱ ከዓኒ ብጊድኡ ከዓኒ ከኽብረካ ኣለዎ ማለት ጓል ኣንስተይቲ ኣካሉ እያ ቤተሰብ እንድሕ ዘፍቅር ኮይኑ ካብ ሰበይቱ ንላዕሊ እዚ ዓብይ ፀገም እዩ ዘምፅእ እዚ ከዓ ብዙሕ ንርኢ ኢና እታ ጓል ኣንስተይቲ ከዓ ብጊድኣ ንቤተሰባ ኣተፍቅር ካብ ሰብኣያ ንላዕሊ ሓንቲ ግዜ ርኢ እየ ዋይ ሰብኣይ ዳ ጓና እንድዩ ይብለኻ እንታይ ክትገብር ትምርዖ እንታይ ክትገብር ቃል ኪዳን ተኣስር እዚ ከዓ ሉ ዓብይ ሽግር ኦኬ ሕጂ እዚ ሽግር ኣብ ኩሉ እዩ ዘሎ ኣብ ሰብኣይን ኣብ ሰበይትን ግን ጓል ኣንስተይቲ ፓወር ኣለዋ ነቲ ነገር ኣብ ሰላም ከተውርዶ ብትዕግስቲ ብፍቕሪ ብጸሎት ኦኬ ነቲ ርጉም ሰብኣይ ከማንሲ ክትቅይሮ ትኽእል እያ እቲ ፓወር ኣብ ኢድ ጓል ኣንስተይቲ እዩ ዘሎ እዚኣ ክብል የደሊ ዘሎ ሓደራ ብስነ ስርዓት ብምርድዳእ ብኮፊልካ ይህን ምባል እቶም ሰብኡት ንባዕሎም መሻኽን ቀሊል ኣይኮነን ሰብኣይ ክኾን ኣብዚ ዓለም ምክንያቱ መዓስ ስትረስ እዩ ዘለካ ተይክር ንክትገብር ንፋሚሊስ ቀሊል ኣይኮነን ኣብዚ ዓለም እዚ ሰብኣይ ኮይንካ እሞሲ እታ ጓል ኣንስተይቲ ክትርዳእ ክትፍትን ኣለዋ ላዕሊ ኣይትርኣይ ኣብ ሶሻል ሚድያ ወፂኻ ምስ ወዳት ገለመለ ኣይ ዶንት ኖ ማለት እቲ ነገር እቲ ሽግርስ በዓልና ኢና ነምፅኦ ዘለና እሞሲ እዚ ኣገር ጎይታ ኣይ ዶንት ኖ ሰላም የውርደልና ብጣዕሚ ዝሕዝን ምስ እዚ ኣገር ንቕረብ ንጸሊ ንዞም ሰብኡት ንጸልየሎም ኦኬ እቶም ሰብኡት ከዓ እንተና ንስቲ ከዓኒ ከም ወርቂ ገይርኩም ሕዝወን ሓደራ ተረድእወን ኣፍቅርወን ኦኬ ኩልኻ ስኒ ነታ ሓዳርሲ ክትሕብሕባ ትኽእል ኣለካ that's the only way እሞ እዚኣ ክብደል እሞ ጎይታ እዚኣ ጎይታ ምስ ኩላህና ይኹን ጎይታ ባረኩም